مستيات بيتنا. سلام كم يتصنحكم كبرات تخاتلتنا زحلف حموس 4 سنة 2026 بأمايت قصروا ليبياويان عبر رئيس كتمهم تربولي عبر زركب مأكلاي بيت صحفة تكال سدتنياتات حبرات هاجرات مالت UNHCR تأكيبهم عبت هاجر عبل علزلو زي حقاوين سدتنياتاتن حتى تعقبان زلوهم تقاومو قليصهم عب ليبيا زركبو سدتنياتات بتكال حبرات هاجرات حاجز تغيرلهم كتايسيهم زبل ورا مستنافسه حيالو ليبياويان قطعهم بمقلاص عب ليبيا زركب بيت صحفت العلواي كوميشن سدتنياتات حبرات هاجرات كعصو خمز داليو بسلف ملكع قليصهم اتهم بأمايت زقمتو سلفنياتات عب تربولي ناب زركب كاندي بيت صحفت UNHCR بمخاد ليبيا ناي ليبياويانيا زبل جرحتات بمسمع እቲ ቤት ጽሕፈት ክዕጾ ጸዊዖም ካብቲ ቦታ ዝተወስዱ ኣሳእል ከም ዘርእይዎ ተቃወምቲ ዳሳት ብምትካል ንኣፍ ደገ ህንፃ ቤት ጽሕፈት ሕቡራት ሃገራት ብሑፃ ዓጽዮም ካብ ዝተበጊሱ ሕቡራት ሃገራት መግለጺ ብምውፃእ ስደተኛታት ኣብ ሊብያ ናይ ምስፋር መደብ ከም ዘሎ ዝጋዋሕ ዘሎ ወረ ሓሶት እዩ ኢሉ ኣብ ሊብያ ዘለዉ ናይ ሕቡራት ሃገራት ቤት ጽሕፈታት ወላውን ን-UNHCR ሓዊስካ ዝኾነ ይኹን ኣብ ሊብያ ዘተግብርዎ ናይ መጣየሲ መደብ ከምዘየለ የረጋግጽ ክትብልካ ሓንቲ ልእኽቲ ትውድብ ገሊጻ ሕቡራት ሃገራት ብወገኑ ብዛዕባ ኣብ ሊብያ ዝርከቡ ቤት ጽሕፈታቱ ዝጋዋሕ ዘሎ ናይ ሓሶት ሓበሬታታትን ናይ ጽልኢ ዘረባታትን ከም ዘሻቐሎ ሓቢሩ እቲ መግለፂ ወሲኹ ከም ዘነጸሮ UNHCR ካብ ኪናትን ግጭትን ንዝሃደሙ ስደተኛታት ካብ ሊብያ ወፃኢ ፍታሕ ንምንዳይ ይሰርሕ ከም ዘሎ እዚ ድማ ናብ ሳልሳይ ሃገር መግዓዝን ኩነታት ክፈቅድ ከሎ ድማ ብፍታዎም ናብ ሃገሮም መምላስን ዘጠቃልል ምዃኑ ብምግላጽ እቲ ኣብ ልዕሊ ሰራሕተኛታቱን ንብረቱን ዝተፈጸመ ናይ ዕንወት ተግባራት ኮኒንዎ ብተወሳኺ ናይቲ ኣብ ትርቡሊ ዝርከብ ብኣህጉራዊ ደረጃ ተፈላጥነት ዘለዎ መንግስቲ ሊብያ ሚኒስተር ወፃኢ ጉዳያት ዝኾነ ጣህር አልባኡር ኣብ ናይ ቴሌቪዥን ቃለ መሕትቱ ስደተኛታት ኣብ ሊብያ ናይ ምስፋር መደብ የለን ኢሉ ቀፂሉ ሊብያ ነዚ ቁፅሪ እዚ ንምፅዋር ዓቕሚ የብላን ድሕሪ ምባሉ ሊብያውያን ኣብ ሃገሮም ንዘሎ ፀጥታዊ ፀገማት ንናይ ወፃኢ ዜጋታት ተሓተቲ ክገብሩ ከም ዘይብሎም ኣገንዚቡ ኣብ ሊብያ ናብ 1 ሚልዮን ዝፅጉዑ ስደተኛታት ከም ዘለው ይፍለጥ ኢድ ኔቶ ዝነበረ ዕልዋ ስዒቡ ነዊሕ እዋን ዝገዝአ መዓመር ጋዳፊ ካብ ስልጣን ምስ ወረደ ሊብያ ካብ ኣፍሪቃ ናብ ኣውሮጳ ንምእታው ንዝደልዩ ዘይሕጋውያን ስደተኛታት ቀንዲ መበገሲት ኮይና ጸኒሓ ብዙሓት ካብኣቶም ኣብ ሃገራቶም ካብ ዘሎ ግጭትን ድኽነትን ዝሃደሙ ኮይኖም መብዛሕትኦም ካብ ትሕተ ሰሃራ ዘለዋ ሃገራት ኣፍሪቃ ዝመፁ እዮም ይኹን እምበር ብዙሓት ስደተኛታት ኣብታ ሰሜን ኣፍሪቃዊት ሃገር ተዓጊቶም ይተርፍለው ምክንያቱ ንቅድሚት ዝወስዶም ናይ ጉዕዞ ገንዘብ ስለ ዝውድኡ ወይ ድማ ብሓይሊ ባሕሪ ሊብያ ኣብ ባሕሪ ተታሒዞም ናብቲ ኣብታ ሃገር ዘሎ ናይ መዳጎኒ ማዓስከራት ስለ ዝምለሱ እዩ ኣብ ሊብያ ንነዊሕ እዋን ተዓጊቶም ዝጸንሑ ስደተኛታት መብዛሕትኡ እዋን ኣብ ከም ጽሬትን ናይ ህንፃ ስራሓትን ዝኣመሰሉ ዓውድታት ትሑት ክፍሊት ዘለዎ ዘይወግዓዊ ስራሕ ይቁፀሩ እዚ ድማ በብቁርብ እቶም ስደተኛታት ንሊብያ ካብ መሰጋገሪ ተሓሊፎም ከም ቀዋሚት መዕረፊት ሃገሮም ገይሮም ክወስድዋ ይጅምሩ ነዚ ግን ሊብያውያን ኣይፈትውዎን ሊብያ ሎሚ ጥራሕ ዘይኮነት ካብ ቀደም እውን ኣብ ልዕሊ ስደተኛታት ግፍዕታት ብምፍጻም እትኽሰስ ሃገር እያ ኣብ ጎደናታት ሊብያ ስደተኛታት ኣዝዮም ሕሱራት እዮም ዝኾነ ሰብ ኣብ ልዕሊኦም መጥቃዕቲ ብምውራድ ንብረቶም ክዘምቶምን ኣፈራሪሑ ድላዮ ዓይነት ስራሕ ከስርሖምን ይኽእል ክሳብ ተቃወምቲ ውድባት ኣገዲዶም ዘዕስከርዎም ስደተኛታት ኣለዉ ካብዚ ሓሊፉ እውን ኣብ ልዕሊ ስደተኛታት ናይ ባርያ ንግዲ ይፍጸም እዩ ኣሕመድ ኣልጋሳ ዝተባህለ ሓደ ካብቶም ኣብ ዝሓለፈ ሓሙስ ንተቃውሞ ዝወፁ ሊብያውያን ንሮይተርስ ከም ዝገለጾ ስደተኛታት ንዝፍጸሙ ናይ ስርቅን መጥቃዕትታትን ገበናት ተሓተቲኦም ይብል ወሲኹ እውን እዚ ተርእዮታት እዚ ቅድሚ ሕጂ ኣብ ሕብረተሰብ ሊብያ ኣይነበረን ክብል ሓሳቡ ይህብ ሊብያ ብሓፈሻ ኣስታት 7 ሚልዮን ህዝቢ ዘለዋ ሃገር ኮይና መብዛሕትኦም ኣብ ገማግም ባሕሪ ሊብያ ኣብ ዝርከባ ከተማታት ይነብሩ እቲ ኣብታ ሰሜን ኣፍሪቃዊት ሃገር ዘሎ ቁፅሪ ዘይሕጋውያን ስደተኛታት ልዑል እኳ እንተኾነ ምስ ካልኦት ሃገራት ዓለም ክነጻጸር እንከሎ ግን ካብቶም ዝለዓሉ ኣይኮነን ኣብዚ እዋን ሓያሎ ኤርትራውያን ኣብ ሊብያ ኣደዳ ግፋን ግዳያት ማእሰርትን ይኾኑ ከም ዘለው ይግለጽ ኣሎ
ሓደ ኣብ ሊብያ ዝርከብ ኤርትራዊ ስደተኛ ናብ መስትያት ቤትና ኣብ ዝለኣኾ ጽሑፍ እቶም ኤርትራውያን ካብ ኣባይቶም መውፃእ ይፈርሑ ከም ዘለዉ ከምኡውን ሰባት ተገፊፎም ይእሰሩ ስለ ዘለዉ ኣመና ተሸቒሎም ከም ዘለዉ ገሊጹ ድሮውን ኣብ ማሕበራዊ መራኸቢታት ጉዳይ ኣብ ሊብያ ዝርከቡ ኤርትራውያን ስደተኛታት መዛረቢ ዛዕባ ኮይኑሎ ሊብያ ድሕሪ ጋዳፊ ኣብ ኢድ ዝተፈላለዩ ዕጡቓት ዋላውን ሽበራውያን ሓይልታት እያ ወዲቓ ክሳብ ሕጂ እውን ኣብ ሊብያ ኣብ በበይኑ ከባቢታት በብዓይነቶም ዕጡቓት ሓይልታት እዮም ዘለዉ ስለዚ ሓደ ማእከላይ ዝኾነ ስርዓት ስለዘየለ መን ከም ዝሕዘካ ንምፍላጥ እውን ኣጸጋሚ ኣብ ልዕሊ ስደተኛታት ጽልኢ ዘለዎም ሊብያውያን ብዙሕ እዋን ስደተኛታት ብደምን ኣዕጽምትን ዝቖሙ ክቕንዘቡ ዝኽእሉ ፍጡራት ምዃኖም ይርስዕዎም እዮም ዘለዎም ጭካንን ብድዕን ፍልይ ዝበለ እዩ ቤት ማእሰርትታት ሊብያ ዝፈተኑ እዩ ዝፈልጦ ኣብኡ ብቓላት ክግለጹ ዘይክእሉ ግፍዕታት እዮም ዝፍጸሙ ካብ መግረፍቲ ክሳብ ጾታዊ ዓመጻት ልሙዳት እዮም እዚ ከምዚ ኢሉ እንከሎ ኣብ ሰሜናዊ ኒጀር ኣብ ዝርከብ ክፋል ምድረ በዳ ሰሃራ ኣሳፊራቶም ዝነበረት ዓባይ ሎሪ ዝዓይነታ መኪና ብምብልሻዋ እንተወሓደ 49 ሰባት ብጽምኢ ማይ ህይወቶም ከም ዝሓለፈ ሰበስልጣን እቲ ከባቢ ገሊጾም እዞም ሰባት ኣብ ማሊ ዒድ አልአድሓ ምስ ስድራ ቤቶም ኣሕሊፎም እናተመልሱ እዩ ሓደጋ ኣጋጢሞዎም እቶም ግዳያት ካብቲ ኣብ መንጎ ኒጀርን ኣልጀርያን ዝርከብ ዓቢ መሰጋገሪ ብወገን ምዕራብ 80 ኪሎ ሜትር ርሒቖም እዮም ሓዲግ ተሪፎም ኣመሓዳሪ ኣጋደዝ ክገልጽ እንከሎ እቶም ተጓዓዝቲ ኣብቲ ልዑል ዋዕን ሕፅረት ማይን ዘለዎ ሕሱም ከባቢ ሓዲግ ምትራፎም ህይወት ንምድሓን ኣዝዩ ኣጸጋሚ እዩ ኢሉ ካብ ኩሎም ክልተ ሰባት ጥራሕ ድሒኖም ነቲ ምድረ በዳ ብእግሮም ኣቋሪጾም ድማ ናብ ዓሳማካ ብምብጻሕ ንሰበስልጣን ሓቢሮም ሓላፊ ናይ ሓደ ዘይመንግስታዊ ውድብ ዝኾነ ቸሁ ዓዚዙ ንቢቢሲ ኣብ ዝሃቦ ቃል እዚ ንዓመታት ክንቃለሶ ዝጸናሕና ነገር እዩ ኢሉ መራሕቲ መካይን ተጓዓዝትን ኣብ ንጥፈታት ስደት ኢድ ንዘለዎም ኩሎም ሰባትን ነቲ ምድረ በዳ ኣብ ምስጋር ዘጋጥም ሓደጋታት ከነስተምህሮም ጸኒሕና ኢና እዚ ናይ ቀረባ ፍጻሜ ፍሉይ ኣይኮነን ብሓፈሻ ከምዚኦም ዝኣመሰሉ ፍጻሜታት ናብ ሊብያ ወይ ኣልጀርያ ኣብ ዝወስዱ መንገድታት ነስተውዕለሎም ኢና ክብል ተዛሪቡ ኣብዚ ናይ መወዳእታ ፍጻሜ እቲ ዓባይ መኪና ቴልሃንደክ ካብ ዝበሃል ከተማ ማሊ እኳ እንተነቐለት ካብቲ ክትሕዞ ዝነበራ መስመር ወፅያ ኣንፈታ ከም ዝሰሓተት ኣመሓዳሪ ኣጋደዝ ሓቢሩ መራሕ መኪናን ተጓዓዝትን ነታ መኪና ንምጽጋን ንሓያሎ መዓልታት ደጋጊሞም እኳ እንተፈተኑ መወዳእትኡ ግን ኩሉ ጻዕርታቶም ኮንቱ ኮይኑ ተሪፉ እቲ መግለጽ ወሲኹ ከም ዝሓበሮ ማይ ምስኣኑን ነታ መኪና ከይጸገንዋ ምስተረፉን መብዛሕትኦም ህይወቶም ከድሕኑ ኣይከኣሉን ዓሰርተታት ሬሳታት ኣብ ትሕትታ ደው ዝበለት መኪናን ከባቢኣን ተረኺቦም ኢሉ እቶም ግዳያት ኩሎም ዜጋታት ኒጀር ኮይኖም ብጉጅለ ህይወት ኣድሕን ኣብቲ ከባቢ ኣብ ሓደ ጋህሲ ተቐቢሮም እቲ ጉጅለ ኣድሕን ካብቲ ከባቢ ክምለስ እንከሎ ብሰንኪ ብልሽት ባተሪ ንሰለስተ መዓልታት ሓዲግ ዝተረፈት ልዕሊ 60 ሰባት ዝፀዓነት ካልእ ሎሪ ከም ዝረኸቡ ገሊጹ እታ መኪና ካብ ዶብ ኒጀር ልዕሊ 300 ኪሎ ሜትር ርሒቓ ካብ እትርከብ ሃሩባ እትበሃል ከተማ ማሊ ዝነቐለት ምንባራ እቲ ኣመሓዳሪ ሓቢሮም እቲ ወተሃደራት ኒጀር ዝነበርዎ ጉጅለ ህይወት ኣድሕን ነቶም ድኺሞምን ተጨኒቖምን ዝነበሩ ተጓዓዝቲ ማይ ብምስታይን እታ መኪና ክትጽገን ብምሕጋዝን ጉዕዞኦም ብሰላም ክቕጽሉ ገይሮም ኣብ ምድረ በዳ ኒጀር ወላ እኳ ከምዚ ዝኣመሰለ ተደጋጋሚ ሓደጋ እንተጓነፈ ካብ መላእ ምዕራብ ኣፍሪቃ ናብ ኣውሮጳ ክበጽሑ ንዝደልዩ ስደተኛታት ዓቢ ናይ መሰጋገሪ መስመር እዩ ናብዚ መስመር ቀረባ ናይ ዝኾነት ከተማ ኣጋደዝ ኣመሓዳሪ ከም ዝበሎ እዚ ሕሰም እዚ መንእሰያት ክሳብ ክንደይ ናብ ሓደጋ ዝተቓልዑ ምዃኖም ዘጉልሕ እዩ እዞም መንእሰያት ህይወቶም ንምቕያርን ዝሓሸ ናብራ ንምድላይን ብሓደገኛ መገዲ ክሓልፉ ዝግደዱ እዮም ኢሉ ክቡራት ተኸታተልቲ መስትያት ቤትና ንሎሚ 6 ሰነ 2026 ዘዳለናልኩም ትሕዝቶ እዚ ክትከታተልዎ ዝጸናሕኩም ነይሩ ኣብ ቀረባ ብኻልእ ኣርእስቲ ክሳብ ንራኸብ ሰላም ጽንሑ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي كطاوخ قنا مسلي فتحي